ኣክብሮት ሓደ መሰረታዊ ነገር ኣብ ህይወት ወዲ ሰብ እዩ። ዝተዓወትካ ተዓወት፣ ዝሃብተምካ ሃብትም፣ ክብረት እንተዘይብልካ ኣብዚ ዓለም ገለ ክፋል ካብ ኣካላትካ ከም ዝጎደሉ እዩ ዝቑጸር። ስለዚ ኣብ ነፍሲ ወከፍ እትገብሮ ምንቅስቃሳትካ ንክብረት ኣብ ግምት እንዳኣተኻ ክኸውን ክኽእል ኣለዎ። ንሎሚ እምበኣር ኣቲኻዮ ዘለኻ ዝምድና ድዩ ወይ ፍቕሪ ዝያዳ ክድልድለልካ ምስ ትደሊ ዝሕግዙ ገለ ጠቐምቲ ነጥብታት ብዛዕባ ክብሪ ክነልዕል ክንፍትን ኢና እሞ ምሳና ክትጸንሑ ምስናይ ሰላምታ ብክብሪ ንዕድም። ቀዳማይ፣ ክብረት እንተደሊኻ መጀመርታ ክትገብሮ ዘለካ ነገር ነብስኻ ምኽባር እዩ። ነብስኻ ከየኽበርካ ጓል ትኹን ካልእ ሰብ ከኽብረካ ትጽበ እንድሕር ኣሊኻ ይርዳእኻ ጥራሕ ክብለካ ዝኽእል። ዋላ እውን ስምዒት ከማን ኣይህብን እዩ። ስለዚ ክፋእ ጸብቕ፣ ቀጢን ኩን ረጒድ፣ ጀብጀብ ኩን በራሕ ካልእ ብዘየገድስ ንኻልእ ትኹን ነብሰ ምትሓት ክስምዓካ ክኽእል የብሉን። ኣብ ነፍሲ ወከፍ ዝዘራኸብካያ ኣነ እኮ ከምዚ፣ ብኻ ከምዚ እንዳበልካ ምስትምሳል ኣይተብዝሕ። ዘይተዋሓጠልካ ወይ ዘየዕግበካ ነገር ብዛዕባ ነብስኻ እንተሃልዩ ክቕየር ዝኽእል እንተኾይኑ ክትቅይሮ ፈትን። ዘይከኣል እንተኾይኑ ግና ዝኾነ ይኹን ብዘየገድስ ኣሜን ኢልካ ተቐቢልካ ሰብኣይ ሰብኣይ እንዳጨናኻ ህይወትካ ክትመርሕ ኣለካ እምበር ስቕ ኢልካ ሚን ኣይትበል። እምበርከ ባዕልኻ ዘፍኮስካያ ነብሲ መን ከኽብረካ ይኽእል? ስለዚ ፈጺምካ ሰማይ ምድርን ይላገብ ንነብስኻ ክብረት ንኻልእ ትኹን ክትከልኣ የብልካን። ካልኣይ፣ ስራሕ ሓዝ ወይ ዝኾነ ስራሕ። እንተ ደኣ ስራሕ ዘይብልካ ተበራበር። እንታይ ትጽበ ኣለኻ? ኪድ ስራሕ ኣናዲ። ገለ ገንዘብ ርሓስካ ሒዝካ ምጻእ። ካልእስ ይትረፍ ጻዕርታት ኣካይድ። ኮይኑ ስራሕ ኣይትምረጽ። ማለት ንስኻ ዝኣመንካሉ ዝኾነ ይኹን ብዘየገድስ ስራሕ። ሓደ ሓደ ኣወዳት ከምዚ ትሑት ዝዓይነቱ ስራሕ እንተሰሪሖም ጓል ክትንዕቐና ወይ ኣይተክብረና ዝብል ርድኢት የሕድሩ እዩ። እዚ ግና ጌጋ ርድኢት እዩ። እቲ ሓቂ ግና በንጻሩ እዩ። ስለዚ እጅግኻ ሰብሲብካ ስራሕ። ኮፍ ኢልካ ምስኣ 24 ሰዓት ተፋጠጥ ኣይትኹን። ኣፍ ኣውጺኣ ምናልባት እንተዘይተዛረበትካ ተግባራታ ግና ፈቲኻ ከይፈተኻ ናይ ንዕቐት ስምዒት ከርእየካ እዩ። ስለዚ ክትከብር እንተደሊኻ ስራሕ። ሳልሳይ፣ ተግባራትካ ነቲ ቃላትካ ዘረጋግጽ ክኸውን ክኽእል ኣለዎ። እዚ ብዙሕ ኮለል ዘድልዮ ነገር ኣይኮነን። ኣብ ከምዚ ክንከይድ ኢና ኢልካያ እንተ ኔርካ ኪድ። እንተዘይጥዒሙካ ኣይጠዓመካን እዩ። ኮነ ኢልካ ግዳ ኣይትትረፍ። ክድውለልኪ እንተ ኢልካያ ደውለላ። ብሓጺሩ መብጽዓኻ ኣተግብር። ክላ እዚ ኸኣ ዘረባ ጥራሕ ምእንታን ከይትበሃል። ራብዓይ፣ ንነብስኻን ንዝምድናኻን ደው በል። ዓርክኻ ትኹን ሰበይትኻ ብዘየገድስ ኣብ ዝኾነ ሰዓት ግዜ ምእንቲ ነብስኻ ደው ክትብል ክትክእል ኣለካ። ዘይከውን ክትገብር ወይ ዘይከውን ክትብለካ ምስ ትሰምዕ ዝግብኣ መልሲ ክትህባ ክትክእል ኣለካ። እምበር ስቕ ኢልካ ትቕሕሞ እንተ ኾይንካ መመሊሳ ክብረት ክትከልኣካ እያ። ከምዚ ክበሃል ከሎ ግና ስቕ ኢልካ ዘይከውን ነገር ተዛረብ፣ ዓው በል፣ ገንጨርጨር በለላ ማለት ኣይኮነን። እንታይ ደኣ ብዝተኻእለካ መጠን ብክብረት ዘለዎ ኣገባብ ንከምዚታት ዝጻወር ዓቕሚ ከም ዘይብልካ ክተፍልጥ ኣለካ እምበር ስቕ ኢልካ ድምጺ ዓው ኣብ ዘበልካሉ መሊስካ ከይትሓስር ኣደብ ጌርካ ተዛረብ። ምስዚ ዝተኣሳሰር ከኣ ምእንቲ ፍቕርኹም ድዩ ዝምድናኻ ደው በል። ሓደ ሓደ ሰባት ኣለዉ ነፍቃሪትካ ንፍቕርኻን ዘናሹ ወይ ቀይሕ መስመር ዝሓልፉ። ስለዚ ከምዚታት እንዳሰማዕካ ረኣኻ ጸማም እዝኒ ሂብካ ኣይትሕለፍ። ንሳ ንግስትኻ ከም ዝኾነት ንመላእ ዓለም ዓው ኢልካ ተዛረብ። ማዕረ ክንደይ ከም ትግደሰላን ብኣ ዝኾነ ሰብ ክመጽኣካ ከም ዘይትፈቱ ብግልጺ ኣርእያ። ዋላ የዕሩኽትኻ ይኹኑ ካልኦት ብዘየገድስ ብኣ ዝመጽኣካ ሰብ ከም ዘይብርሃካ ንጹር መርገጺ ሒዝካ ተጓዓዝ። ሓሙሻይ፣ ምሳኻ ምስ ዘይትህሉ ክብረት ኣርእያ። ትፈትዋ ጓል ትኹን ኣፍቃሪትካ ካልእ ብዘየገድስ ብድሕሪኣ ዝኾነ ሕማቕ ነገር ብዛዕባ ኣይትዛረብ። ምሽ ኣሎ ከምዚ ደቂ ኣንስትዮ ኣብ ህይወትካ ዋላ ሓደ ተራ ከም ዘይብለን ዝዓይነቱ ስቕ ኢልካ ዘይኮን እንዳተዛረብካ ኣይትሓትት። ምኽንያቱ እንተ ደኣ እታ ጓል ከምዚ ከም ትብል ፈሊጣ ብቕጽበት ኣኽብሮታ ክቕንስ ይኽእል እዩ። ሻድሻይ፣ ካብ መጠን ንላዕሊ ደላይ ኣይትኹን። ዝኾነ ወዲ ንሓንቲ ጓል 24 ሰዓት ምስኡ ክትሕሉ ዝደሊ እንተኾይኑ ክብረቱ ንክስእን ግዜ ኣይወስድን እዩ። እምበርከ እዚ እንታይ እዩ ዘርኢ? ርእሰ ተኣማንነት ከም ዘይብልካ፣ ውሕስነት ከም ዘይብልካ፣ ህይወትካ ብጀካኣ ትርጉም ከም ዘይብሉ ገለ ኢኻ ተርእያ ዘለኻ። ብርግጽ ኣብ ህይወትካ ተራ ክህልዋ ግድን እዩ። ኮይኑ ግና ነገራት ኣብ ቅድሚ ዝህልው ኩሉ ግዜ ጽቡቕ ዝመጽእ። ስለዚ ንስኻ ብጀካኣ ካልእ ህይወት ዘለካ ሰብ ኢኻ። ብጀካኣ ካልእ ክትገብሮም ዝግብኣካ ብዙሕ ንጥፈታት ኣለካ። ክንዲ ዝኾነ ዝበዝሕ ግዜ ከኣ ኣብኣ ኣድህብ እምበር ከምዛ ማስትሽ ተጣቢቕካ መተንፈሲ ኣይትኽልኣያ። ከምዚ እንተጌርካ ቀዳማይ ነገር ምስልቻው ኣይመጽእን እዩ። ካልኣይ ነገር ንክትረኽበካ ብጣዕሚ ከም ትሕንጠ ትኸውን። ክብረቱን ሚዛኑ ይህሉ። እቲ ቀንድን ወሳንን ከኣ ህይወትካ ትሃንጽ ትመርሕ ኣለኻ። ምስ ካልእ ሰብ ዘለካ ርክባት ኣየቋርጽን ተስፍሕ ኣለኻ ማለት እዩ። እዚ ብሰፊሑ ብካልእ ኣርእስቲ ክመጽእ እዩ፣ ማለት ኣወዳት ኣፍቃሪት ሕዝ ከብሉ ከለዉ ዝገብሮ ጌጋታት ብዝብል። ብዝኾነ ክብረት ምስ ትደሊ ምስኣ ትራኸበሉ ግዜ እንተተኻኢሉ ውሱን ክኸውን ክኽእል ኣለዎ። ሻብዓይ፣ ኣክብሮት ኣርእያ። እዚ ፍሉጥ ነገር እዩ። ክብረት ዝደለየ ሰብ ኣብ ማንም ክብረት ከርኢ ግድን ክኽእል ኣለዎ። ንስኻ ዕረ እንዳኮለስካ መዓር ትጽበ እንተኾይንካ ናይ በይንኻ ዓለም እንተተናዲ ተመራጺ እዩ። ስለዚ ነታ ጓል እውን ክብረትካ ኣይትበቕኣላ። ኮይኑ ግና ክብረት ክበሃል ከሎ ዝግብኣ ክብሪ ደኣ እምበር ከምዚ ስቕ ኢልካ ፈኾስኮስ ከይከውን። ኮይኑ እውን ርእይቶኣ፣ ሓሳባታ፣ ኣብ ትግደሰሎም ነገራት፣ ንስድራኣ፣ መሓዙታ፣ ንስምዒታታ ካልእ ካልእን ብዝተኻእለካ መጠን ከተክብረላ ፈትን። ሻሙናይ፣ ክብረት ምስ ትደሊ ሓቀኛ ምዃን ኣገዳሲ እዩ። ሓንሳብ ሓንሳብ ሓቂ ክትዛረብ ይከብድ እዩ ወይ ካልእ ዘይተደልየ ሳዕቤናት ኣምጺኡ ነቲ ዝምድናኻ ኣብ ሓደጋ ዘእቱ ይኸውን። ኮይኑ ግና ተሓቢኡ ዝሕባእ ነገር ስለ ዘየለ ካብ ካልእ ሰብ ትሰምዖ ባዕልኻ እንተ ትነግራ ተመራጺ ነገር እዩ። ከም መዛዘሚ፣ ንኣፍቃሪትካ ይኹን ንትግደሰላ ሰብ ዝግባኣ ክብረት ሂብካያ፣ ኣማሲኡ ውርደት ተሰክመካ እንተኾይና፣ ብዝተኻእለካ መጠን ዕድል ክትህባ ትፈትን። ከምኡ መግበሪኣ ምኽንያቱ ፈትሽ እሞ ዝመዓራረ እንተኾይኑ ክትመዓራረዮ ፈትን። ኮይኑ ግና ነብስኻ ዝኾነ ኣበር ምስ ዘይትረኽበላ ወይ ረኺብካ ተመሓይሽካ ቀሪብካ ክንስኻ ዘይትልወጥ እንተኾይና፣ ቅድሚ ቀይሕ ካርድ ምርካብካ ባዕልኻ መሰስ ኢልካ ክትወጽእ ክትክእል ኣለካ። እምበር ኣፍ ኣውጺኣ ንፈላለ እንተዘይበለትካ፣ ገለ ምልክታት ተርእየካ ስለ ዘላ፣ ምስ ሕስረትካ ስቕ ኢልካ ምስ ትጓዓዝ፣ ውዒሉ ሓዲሩ እታ ሓፋስ ከም ትወስዳ ርጉጽ ነገር እዩ። ስለዚ ንሳ ፍቕረይ ወዲኤ እንተ ኢላትካ ኣኸለ፣ ነገር ተወደአ። ንክትምለሰካ ዘሎ ተኽእሎ ኣዝዩ ጸቢብ እዩ። ንስኻ ግና ቅድሚ ዝኣገረ ናይ ክንቲት ክንቲት ቅድሚ ምጽራይካ ሰላሕ ኢልካ እንተወጺኻ፣ ምናልባት ወርሒ፣ ክልተ ወርሒ፣ ዋላ እውን ዓመት ክኸውን ይኽእል፣ ከምቲ ዓቐን ተገዳስነታ ዝጎደሎ ተመለሰኒ ዝዓይነቱ ናይ ምድዋል ተኽእሎኣ ልዑል እዩ። ክንዲ ዝኾነ ትኸስሮ ነገር እውን ስለ ዘይብልካ፣ ካብ እንዳተዋረድካ ምስ ኣፍቃሪትካ ሻንኮለል ትብል፣ ብዛዕባኻ ንክትሓስብ ዕድል ትህባ፣ ኣብ ህይወታ ማዕረ ክንደይ ኣገዳሲ ሰብ ከም ዝኾንካ ተገንዚባ እንተመጸት ጽቡቕ፣ እንተዘይመጸት ግና ካብኣ ትበልጽ ኣብ ቅድመኻ ክትጸንሕ ስለ ትኽእል ንቕድሚት ምምዕዳው እዩ። እቲ ምንታይሲ ክብረት ልዕሊ ማንም ነገር ስለ ዝስራዕ። ሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ከምዚታት ክትከታተሉ እንድሕር ደሊኹም ካባኹም ዝድለ ሳብስክራይብ ጌርኩም ናይ ደወል ምልክት ምጥዋቕ እዩ። ንታሕቲ ውርድ ኢልኩም ነታ ናይ ቀያሕ ምልክት ክሊክ ግበርዋ እንዳበልኩ ከም ቀደምኩም ሃናጺ ርእይቶ ኣብ ታሕቲ ጸሓፉ። እቶም ላይክ ዘይገበርኩም ላይክ ግበሩ። ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላም፣ ቅሳነት፣ ጥዕና፣ ዓወት፣ ኣሳልጦ እንዳተመነኹ ሰሰናዩ።